ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ስትራተጂካዊ ሓያል ዝኾነ ሰራዊት ይህነፅ ኣሎ ኣብ ትግራይ። በዚ ኣጋጣሚ ከኣ ስጋብ ሕጂ ዘይተኸፈልኩላ ሰልደያ። ዋላ እቲ ግርማ ስጋሲ ፍሉይ ንዖም ተዋህበ ግርማ። ሓበሻ ክትብሎ እውን ከማን ይገርመካ፣ እቲ ጽዕድውና፣ እቲ ፎርማ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። እንኳዕ ኣብፀሐና። እንኳዕ ኣብፀሐና ኣሕዋት። እንኳዕ ኣብፀሐኩም፣ እንኳዕ ኣብፀሐና። ናብ ምንታይ? ናብ ሓድሽ ዓመት። ሓደ ዓመት ወዲእና ናብ ሓድሽ ዓመት ኣቲና ኣሕዋት። እዚ ብጣዕሚ ደስ ዝብል ነገር እዩ። ማለት ተሓሲብኩሞ እዚ ኩሉ ነገር ሓሊፍና፣ ክንደይ ነገር ብድሕሪት ወዲእና መፂና፣ ሕዚ ሓድሽ ጅማሮ፣ ሓድሽ ዓመት እዩ። እንኳዕ ኣብፀሐኩም ኣሕዋት። ማለት ሓድሽ ዓመት ኣቲና ኣለና፣ 2017 ወዲእና፣ 2018 ዕለት 1 ኣቲናያ ማለት እዩ ሎማዓንቲ። ስለዚ ናይ 2018 ናይ መጀመርያ ቪድዮና እያ ትኾን ዘላ እዛ ቪድዮ እዚኣ። ኩላትኩም ትርእዩ ዘለኹም ላይክ ምግባር ኣይትረስዑ፣ ምኽንያቱ ናይ ሓድሽ ዓመት ካብኡ ኸ ኣይትኾሪ። ኣይትኾሪ፣ ሓድሽ ዓመት እዩ። ኮሰር ኣይትበል፣ ኣጆኻ ስሓቕ እስቲ፣ ስማይል። ብምቕጻል ኣሕዋት ንኩላትኩም ተኸታተልቲ፣ ዋላ ተኸታተልቲ ኣይትኹኑ፣ ጽቡቕ ነገር እየ ዝምነየልኩም ኣነ። እሺ፣ ዋላ ሳብስክራይብ ግበሩ ኣይትግበሩ፣ ኣብዚ ዓመት እዚ ዝሓሰብኩሞ ነገር ግን ጽቡቕ ነገር ተሓሲብኩም ጥራሕ ዝሓሰብኩሞ ነገር ይሳኸዐልኩም፣ ፈጣሪ ጸሎትኩም ይስማዕኩም ክለኩም ይደሊ። ሕዚ ዘረባ ከይነብዝሕ ናብ ቪድዮና ክንኣቱ። ቅድሚ ናብ ቪድዮና ምንታይና ግን ነሻ ነዚ ሓድሽ ዝኾንኩም ሰባት ተሃሊኹም ሰብስክራይብ ምግባር ኣይትረስዑ። ዋላ ኣይትገብሩ ችግር የብሉን፣ ሓድሽ ዓመት እዩ፣ ኖርማል እዩ፣ ኣይነጨናንቕን። ብምቕጻል ሕዚ ናብ ቪድዮና ክንኣቱ ኢና። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። ካብኡ ግን ነዛ ቪድዮ እዚኣ ና ላይክ በዝሒ 2018 ሽዶ ነዛ ቪድዮ 2018 ላይክ። እሺ ኣሕዋት፣ ቪድዮና መጀመር ክኾንና ብዚኣ ንጀምር። እንታይ ኢልካ ደዊልካለይ? ናፊቅክኒ ነይርኪ ምሽ? ዋይ፣ ስራሕ ስኢነ። ግደፍዮ እንዶ፣ ዋእ፣ ክድውለልኪ እውን ትጽበይኒ ነይርኪ። ውይ፣ ካይትሓስቦ፣ ሶሪ። ኣቲ ቆልዓ ኣይትድረቕ እንዶ፣ እስኪ ሓንቲ መዓልቲ እስከ ንረዳዳእ። እስኪ ሓንቲ መዓልቲ ንረዳዳእ። እንታይ ጸገም ኣለዎ? ንረዳዳእ እስኪ። በቃ ቻው። እንታይ እዩ? ፕላን ኤ ኣብያትና ኣላ፣ ሕጂ ናብ ፕላን ቢ ክንከይድ ማለት እዩ። ፕላን ቢ ክንፍትን እንታይ ደኣ? ኣታ ወዲ ይርዳእካ እንዲ። ኡይ፣ ሶሪ፣ እዚኣ ናይ መወዳእታ እያ፣ ሓራይ ዶ? ኣነ ንዓኺ ከምዚ ክርብሸኪ ኢለ ገለገለ ኣይሓሰብኩን። ማዕረ ክንድዚ ዝርብሸኪ ተኮይነ ግን በቃ ካብ ብሕጂ ይድውለልክን እየ ልዋመይ። ልዋመይ? መን ልዋም? ልዋመይ ኢለ ደ። ዋ፣ መን ልዋም? ኦ፣ ሶሪ፣ በቃ ደሓን። ሜሎ ክብል እየ። ሽመይ ተረስዕ ኖ፣ ኖ፣ ደሓን ጸገም የብሉን። ካብ ብሕጂ ግን ኣይርብሸክን እየ በቃ። እንድሕር ማዕረ ክንድዚ ናተይ ምድዋል ዝርብሸኪ ተኮይኑ፣ ኣነ ንስኺ ክትርበሽኒ ይደሊ እየ በቃ ደሓን ቻው። እዚኣ ናይ መወዳእታ፣ እዚኣ ናይ ሎማዓንቲ ዝደወልክልኪ ከማን ብጣዕሚ ይቕሬታ እሺ። ዋ፣ ተመልሰለይ መን እያ? በቃ ቻው። ትዱልያ ባዕላ ተመሊሳ። ኢልናኩ። እሺ ኣሕዋት፣ እዛ ቪድዮ ምስ ረኣኹም ኣይኹም፣ ብፍላይ ድማ ኣወዳት ኣሕዋተይ ማለት እዩ። ከምዚ ገይረን ተኻኽ ዘብላኹም ተሃልየን ብፕላን ቢ፣ ኩሉ ግዜ ፕላን ቢ ንጠቐም። እሺ፣ ምርሳዕ ማለት። ኣብ መዓልቲ ክልተ ሻዕ ብምብካይ ስኪንኩም ከመይ ግሎ ከም ልገብር ራእይዎ። ምኽንያቱ ንብዓት ቤስት ታይ፣ ይቅርታ ኣሕዋት፣ ደጊምና ንሰምዓ። ኣብ መዓልቲ ክልተ ሻዕ ብምብካይ ስኪንኩም ከመይ ግሎ ከም ልገብር ራእይዎ። ምኽንያቱ ንብዓት ቤስት ናቹራል ሞይስቸራይዘር እዩ። ከምዚኦም ዝበሉ ሓፀርቲ ቲፓት ንክበፅሖም ፎሎ ምግባር ኣይረስዑ። እዛ ሓፍትና ምስ ሰማዕኹም ኣይኹም፣ ኣብ መዓልቲ ክልተ ግዜ ተወኺኹም ሲ ገጽኩም ይጸሪ እያ ትብል ዘላ። ቅድሚ ምግቢ ወይስ ድሕሪ ምግቢ ዝሓፍ? ችግር የብሉን ማማዬ። ችግር የብሉን። እሺ፣ ሰላም ድየን ማማ? ኣሜን እያ። ኣጋጣሚ ኮይኑ ቪድዮ ይቐርጽ ኣለና። ንበዓል ኣሜን እየ ዝግጅት ልማን ኢና ንጥየቕ ኣለና። ችግር የብሉን። ችግር የብሉን ማማዬ። ችግር የብሉን። ዝግጅት ኣመይ እኒኦ በዓል? ጽቡቕ እዩ፣ ጽቡቕ እዩ፣ ደስ ይብል። ጽቡቕ እዩ እኒኦ። ተመስገን ፈጣሪ፣ ጽቡቕ ኣለና። ጽቡቕ እዩ ዝግጅቱ ምናምኑ ጽቡቕ ኣሎ። ቅድሚ ዓምና ናኸዚ ዝነበረ ልዩነት እኒኦ ዶ? ሓድሽ ዓመት ዕፅዋይ ክባን ኢና ነርናና፣ ምስኡ ትናጻጸር ተሎ ከመይ ይመስል ዝናኸዚ? ለባ ተመስገን፣ ህዝባ ይሓይሽ ተመስገን። ንእሽተይ ተንፊስና ንመስል። ካብ ህዝቢ ከዓ እግዚኣብሔር ይፈልጥ እምበር ንእሽተን ንሻቐል እንዲና፣ ግን ብተስፋ ተመስገን። ተስፋ ንነብር ኣለና ደሓን። ሰላም እዩ ተመስገን። ንህዝቢ ትግራይ ንኩሎም ማለት እዩ እና ትግርኛ ዝሰምዑ ኣካላትና ንሓድሽ ዓመት እስኪ ትምርቓልና ብትሕትና ንጥየቕ። ሰላም ይግበረና፣ ዓድና ሰላም ይግበረና። ኣሜን። መናእሰይና ዝረጋግዕሉ፣ ሰላም ዝረኽብሉ፣ ሰሪሖም ዝበልዕሉ ኣምላክ ፈጣሪ የርእየና ፈጣሪ። ኣሜን። እታ ወላድ ትግራይ ለትቐስነሉ። እፎይ ኢላ ድቃስ እንዲና ስእና ዘለና። ትድቅሰሉ፣ ተዕርፈሉ፣ ብደቃ ትሕጎሰሉ ይግበረና ዞም ደቀይ። ኣሜን፣ ኣሜን። ንኣኻቶም ለ ለኣና ለ ንቐስነሉ ይግበረና። ኣሜን። እሱ እዩ መብጽዓና። እሺ ንማማይ፣ እወ። እሺ የቐኔና። እሺ ዝወደይ፣ የቐኔና እሺ ዝወደይ፣ እሺ ክብሪ ይሃበለይ። ኣሜን። ኣሕዋት ኣሜን ናልና፣ ብፍላይ ድማ ንመናእሰይ ኢልና ተመረቕናዮ ምረቓ ኣሜን እናበልኩም መናእሰይ ኣሕዋተይ ማለት እዩ ክሕጉሰኩም እየ ሎማዓንቲ ምረቓ፣ ምረቓ። ሓድሽ ዓመት ግዜ መናእሰይ ይግበረልና። ኣሜን። ሓድሽ ዓመት ናይ ጥዕና ናይ ሰላም ይግበረልና። ኣሜን። ኣብ ወፊርካ ምትራፍ ኣምላክ ምሕረት የውርደልና። ኣሜን። ኣሕዋት ኣሜን ማለት ኣይትረስዑ። እዚ ዘምጽኦ ኣለኹ፣ እስኻትኩም ዓመትኩም ጽቡቕ ምትኸውን። ሰው ዝማታ ኢሉና ኣሎ ኣሕዋት ደቂ መዳም ንቕድሚት። እሺ። ናይ ስዕዲ ሰብ ወይ ናይ ስዕዲ ጓልሲ ርእሳ ኣይሰርሕ እዩ ወይ ለሓዳር ኣይትኾን እዩ ኢሉ ዝዛረብ መዓት ሰብ እዩ። ለዛ ናዚ ዓዲ እዚ ሰብ እዩ ስሒቱ እምነሆ ርእሱ። ሃመይ በለኒ ኣብ ስደት ዝነበረ ሰብ ፋስት እዩ። ምኽንያቱ ብሕማቕ እዩ ብፅቡቕ ብኩሉ ዝበሰለ ስለ ዝኾነ ይፍተን እዩ። ይፍተን እዩ። ተፈቲኑ እውን ስለ ዝሓልፍ ስማርት እዩ በቃ። ስለዚ እግረ መንገዲ ኣነ ኩለ ልደሊ ማለት እዩ። ዋ ናይ ስዕዲ ጓል ለሓዳር ኣይትኾን እዩ፣ ናይ ስዕዲ ጓል ርእሳ ኣይሰርሕ እዩ፣ ስሕቲ ኣብ ምናምን ዝብሉ ሰባት እሳቶም እዮም። የዋሃት ሓገዝቲ ስለ ዝኾና ድኹም። ኧረ በስመ ኣብ፣ ኧረ በስመ ኣብ። ናይ ስዕዲ ጓል ከምዚ ዓንቲ ወለዶካ ኣእምሮኣ ፋስት እዩ። ላጠመያ ጠሚና ኣይትብሊ፣ ላጠገማ ጠጊምና ኣይትብሊ። ስለ ሰብ ልትነብር ፍጥርቲ እያ ኣብ ስዑዲ እንሃ ጓል ማለት እዩ። ዝሮ ግን እዚ ኩለን ግን ኣይኮናይ፣ ዝተፈላለያ እየን እተን ኣጓላት፣ ግን ሓደ ክልተ ውፅእ ዝበላ ክህልያ እየን፣ ግን ለአን ክማልኣ ለአን ኣይግባእ ኢለ እየ ዝኣምን። ሸውዓተ ቪድዮ ምስ ሰማዕኩሞ ኢኹም ማለት ዝሓውና ሓቁ እዩ። ብፍላይ ድማ ኣብ ስዑዲ ዘለዉ ኣሕዋትና ሲ ንዓን ትፀርፉስ እንታይ ዓይነት ርእሲ እዩ ዘለኩም? ማለት ክብሪ ይግበአክን። ብፍላይ ድማ ፀገምክን ንሰብ ከይነገርክን ናይ ስድራክን ፀገም ትኽእላ ማለት እዩ። ኩላትክን ክብሪ ይግበአክን። ኣቱም ትፃረፉ ግን ኣደብ። ሰው ዝመታ ኢሉና ኣሎ ኣሕዋት ኣሜን ናይ ሰላም ዘመን የርእዮም። እሺ። ብፁዕ ወቅዱስ ኣቡነ ማትያስ ኣቦና ፓትርያርክ ሃገረ ኢትዮጵያ ዕድመን ጥዕናን ሃቦም፣ ናይ ሰላም ዘመን የርእዮም። ነዚ ክፉእ ዘመን እዚ ክመርሑ ኣብቂዕዎም እንድዩ፣ ኣምላኽ ኣብ ናይ ሰላም ዘመን የብጽሓዮም፣ ንልቦምስ ቅሳነት ሃቦም። ኣሜን። እምበር ብኢዶም እየ ዝቆርብ ነይረ ክገርመኩም፣ በቃ ባዕሎም ቀዲሶም ኣብኣ እዮም ዝመጹ ኸኣ። እንዳ ማርያም እንድዮም ዝቐድሱ ኣራት ኪሎ፣ ኣተን ዓበይቲ በዓላት ግን ኣብታ ካቴድራል እዮም ዝመጹ። ሓሙስ ጽግዎ፣ ዓርቢ ስቕለት፣ እዚ መን ኢኹም ትብልዎ፣ እዚ ልደት፣ እዚ ኮል በዛ ኢዶም እዩ። ኣቤት ሰብኣይ ጻዕዳ እዮም። እቲ ልቢ ካልእ ነገር እንድዩ። እቲ ዋላ እቲ ግርማ ስጋሲ ፍሉይ ንዖም ተዋህበ ግርማ። ሓበሻ ክትብሎ እውን ከማን ይገርመካ። እቲ ጽዕድውና፣ እቲ ፎርማ፣ እቲ ጽባቐ፣ እቲ መንፈሳውነት። እዚኣ ኢኻ ኢዶም ትስዕም። በቃ። ግብጻዊ ሳሎም ኣለኹ ኢኻ ትብል ኢዶም። ህድኣት ዘሎ ምስኦም። ኣነ ንነብሰይ ኣታ እዞም ቤንጠ እኳ ጸዲቖ ዝብሉ ኢለ ፋሲካ ብኢዶም ምስ ተቐበልኩ እንዳነጠርኩ ከይደ ንገዛይ። እንዳነጠርኩ እቲ ለይቲ እብለኩም። ብእግረይሲ እንዳ ጥርጥር እንዳበልኩ ከይደ ኣብቲ። ካዞም ሰብኣይ ኣሪጎም እዮም ግዲ፣ ካዞም ሰብኣይ ሸምጊሎም እዮም ግዲ፣ ኣብ መንኮቦም ኮሎ ትምእሳሮም፣ ወለድያ ይብሉኒ ነጊሮም፣ በሉ ሰሚዐኩም እየ፣ ሎምስ መሊሰኩም እየ፣ ንሱ እቲ ምሳኩም፣ መንኮብ ከሎ ምሳኩም፣ ብሉ፣ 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 ርእሲ ግዲ ተወኪሉ። ኣየ እስከ በሊ ሰንበት ተኸተሊ፣ በልየ ድኹም በቲ ለማጽ ዓቕሊ፣ ኣየናይ እባ ሃልዩኪ ሓይሊ፣ ድኽምቲ ዓቕሊ ዓቕሊ ዘይተጽልሊ፣ ዝበዝሕ እምበር በል እስከ ኣለሊ፣ ሰብኣይ ረኺብኪ ክብሪ ዘይደሊ። መን እያ እስኺ ትፈትውያ ተዋሳኢት? ተዋሳኢት ተዘይትኾኒ ነይርኪ ትፈትውያ ተዋሳኢት ወይ ከዓ ናትኪ ሮል ሞዴል? ካብ ዓድና ዋላ ካብ ደገ? ካብ ደስ ዝበለኪ ወይ ካብ ክልቲኡ ኸ? ካብ ክልቲኡ። ኩለን ፈትወን እንዲ ዋላ ኣብዚ ዓድና ዘለዋ ግን ብብለን እናረኣና እንዲና መፂና። እዋ። ሲዶን ብጣዕሚ እየ ዝፈትዋ፣ ሲዶን ረድኤ። ሲዶን ረድኤ። ከምኡ ኢለ እውን ነጊረያ ነይረ። ሲዱ ብጣዕሚ እየ ዝፈትዋ። ንዓኺ እንዳረኣያ ዝዓብያ ዘለዋ ወይ ተዋሳእቲ ክኾና ዝደልያሲ እንታይ ምኽሪ ምመኸርክየን? ዋይ። ዝዓበየ ነገር ዲስፕሊን ይመስለኒ። ናይ ኩሉ ነገር፣ ኣብ ኣርት ጥራይ ዘይኮነ፣ ኣብ ዝኾነ ዘዐውተካ፣ ኣብ ስራሕካ፣ ኣብ ሞያኻ፣ ኣብ ዝኾነ ትኸዶ ጉዕዞ ማለት እዩ፣ ዲስፕሊን እዩ። ያ። ሰዓትካ ምሕላው፣ ዝተዋህበካ ስራሕ ብግቡእ ምስራሕ፣ እሱ ተጌርካስ ወላ ሓንቲ ዝስዕረኪ ነገርስ የለን ማለት እዩ። በቃ ሰብ የለን፣ ኩሉ ግዜ ኩርዕቲ ኢኺ። ኩሉ ግዜ ልክዕ። ዲስፕሊን፣ ኣብ ሰዓትካ ምምጻእ፣ ዝተዋህበካ ካራክተር ምጽናዕ፣ ነቲ ዝተዋህበካ ስራሕ ብግቡእ ግዜ ምሃብ፣ እሱ እዩ። ወላ ሓንቲ ፍሉይ ነገር የብሉን። እዋ። ስለዚ እቲ ዝዓበየ ነገር ግን ዲስፕሊን፣ ስነ ስርዓት ማለት እዩ። ተገዳስነት። ፍቕሪ ከዓ እቲ ዝዓበየ ነገር፣ ፍቕሪ እዩ ዘስራሐካ። ናይቲ ሞያ። ፍቕሪ ናይቲ ሞያ እዩ ዘስራሐካ። እዋ። ኣነ ከዓ ንኣርት የፍቅሮ እየ። ኣነ ንምግቢ ኣይፈትዎን እየ። ምግቢ ክትፈቱ ማለት እየ። ኩላትኩም ኣድናቕተይን ደገፍተይን፣ ብፍላይ ከዓ እቶም ላይክ ዝገበርኩምለይ። ወስኹላ። ወስኹለይ። ብልቢ ኣኔለይ ብጣዕሚ እየ ዘመስግን። እሺ ኣሕዋት፣ ቅድሚ ካልእ ቪድዮ ምሕላፍና ሓንቲ ሕቶ ክሓተኩም። እዛ ሓፍትና ንረእኹማ ተዋሳኢት ሲ፣ እንታይ ዝብል ፊልም እዩ ጽቡቕ ሰሪሓ? ማለት ካብ ኩላተን ዝሰርሐተን ሲ ሓንቲ መሪጽኹም ኣብ ኮመንት ጸሓፉልና እሞ ክንሪኣ ብምርጫኹም ማለት እዩ። ኣቲ ሰብኣይ ጤል ከይገብርና መደቀስና ንዓመጾ እዮ። ውጻእቲ ሓስዋ ዋጋ 25,000 ጤልስ ደገ ውጻእ ክትብሊ ኣብ ቁሪ ወሲዱ ቀረብ ኢሉ ክሞተና ደሊኺ። ኣይ ዝኾነ ኮይኑ ንዑ መሕረድዎ። ኣነስ ኣይሓርዲ። ማለት? ኣንቲ ትሓስቢ ዲኺ ዋጋ 25,000 ጤልስ ሓሪድኺ ክትበልዕዮ ብስሩ ከመይ ኢሉ ከይወርደልኺ? ኣነስ ኣይወርደለይ ይብለኪ ኣለኹ። ኣብዚኣ ደው እያ ትብል፣ ስኡ ኣይትወርደለይ። ንምንታይ እማ ገዚእኻዮ? ሱስ መዓልቲ ውዒለ ምስ መሓዙተይ ክፈኻኸር ኢለ ኣነ ቀሊል እምበይ ዶ ንጤል ደማ 25,000 ካይግዛእ። እንዴ? ፍኹሰት እኮ እዩ፣ ፍኹሰት። ሓድሽ ዓመት ምድርዳር ሓሪድና ክንውዕል። ኣነ ዝኾነ ኮይኑ ዋጋ 25,000 ጤል ካብ ዝሓርድ እንኪ ንባዕለይ እንቃዕ እንኪ። ውይ፣ ውይ፣ ስሱዕ ዝኾንካ ሰብኣይ፣ ጉሩፍ። ኣሕዋት፣ እዛ ቪድዮ ዓባይ መልእኽቲ እያ። ማለት ሓደ ሓደ ሲ ንሰብ ክትመስሉ ኢልኩም ዘይንስኹም ትመስሉ ኣለኹም። ማለት 25,000 ሂብካ ጤል ከቢድ እዩ፣ ከቢድ እዩ። ማለት ዋላ ደርሆ ሲ ናብ ናይ ጤል ዋጋ እዩ ተጸጊዑ ሎሚ። ብፍላይ ድማ ዝሎሚ ግዜ ሲ ኣብ ኩሉ እዩ ከቢሩ ይበሃል ኣሎ። እስቲ ኣብ ዘለኹሞ ቦታ ደርሆ ክንደይ ይሸየጥ ኣሎ? ኣሕና ግናስ ቅሬታስ እኒኢና። ቀደም ገለ ኣቑሑት ንሰብር ተለናስ ወለድታትናስ ኮነ ኢልና ድና ንሰብሮ እናመሰለኩም? በቃ ቆልዑት ኢና ካብ ኢድና ይሞልቀና። ክንጫወት ክንደባደብ ገለ ይስበረና። ኮነ ኢልና ኣይኮንና ኣይንሰብሮ መቸም። ምሳኹም ክነካስረኩም እየ ንደሊ። ግን በቃ ይሞልቀና። ካብስ ብኡ ተደሪግካስ ገስሞ እዩ በቃ። እሱ ለለ ጥራሕ ኣይኮነይ። ሽኮር ቂሕምኹም። ንኣብነት ሕዚ ባና ገጽስ ሕምባሻ ብጣዕሚ እዩ ዝፍተ። ንኣብነት ገዛና መብዛሕትእና ሕምባሻ ንፈቱ ኢና። ካብስ ሽኮር ቂሕምኹም ብዙሕ ሕምባሻ ጌርኹም። እወ ቃምቃም ኢሉ ኣለና። በቃ ብሽኮር ጌርና ክንበልዖስ ጥዑም ጥዑም ኢሉ ጥዕመና። ብጣዕሚ። እንድሕር ክንበልዕ ለይደሊኹምና እዚ ሽኮር ሓብኦ ከይትሓሙ ኢልና ኢና። ሽዑ እሞ ሓብኦ ካብኡ ምስ ዓበና ባዕልና ልቢ ምስ ገበርና ንሓድጎ ኢና። እምበይ ሕና በቃ ደስ ኢሉ ኣለና። ብሽኮር ጌርና ጥዑም ጥዑም እናጠዓመና ክንበልዖ። እዚስ መውቅዒ ምኽንያትስ ክኾነ ይኽእል እዩ። ሕዚ እንታይ ድለ ድሌና ንሓድሽ ዓመት ዝነበረ ረሲዕናዮ እንዲና። 2018 ግን በቃ ኣሸራሽሩና። ኣሕዋት ሓቁ እዩ፣ ሓቁ እዩ። ማለት ቀደምሲ እንደ ነገር እናሰበርና ንውቃዕ ንቕጥቀጥ ገለ ሓሲብና እኮ ይኾነ ድንገት እዩ ከም ዝበሎ ሲ ድንገት ይስበረና። እና ሎሚ ቆልዑ ግን እና ሎሚ ጀነሬሽን ኣለዉ ቆልዑ ሓስዮም ሓስዩ በቃ ሓስዩ ካብ ልቦ ልዒሉ እዮም ዝገርልሽ እንዲያ ቀደም ከም ገለ ክትብል እያ ትወድቐካ እና ሎሚ ግን እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ መዘራረቢ ዘሎ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። ኣጋጣሚ ከዓኒ ስጋብ ሕጂ ዘይተኸፈልኩላ ሰለያ ማለት ሲ ሓደ መዓልቲ ኣብ ኩሉ ነገር ኣብ ዓድና እንዲ ገንዘበይ ክረኽቦ ምዃነ ይፈልጥ እየ። ክሳብ እቲ ዝረኽቦ እቲ ገንዘበይ ተሓሰብካሉ እቲ ገንዘበይ ሒዝካ ዘለኻ ሰብ ከዓ በዚ ኣጋጣሚ ክነግረካ ደሊ ተኸፊለላ ኣይፈልጥን እየ ዳና ሓወይ። ክገርመካ እዋ ናይ 22 ሚልዮን ቪው መጀመርታ ኣብ ኤርትራ ከለኹ ከምዚ 40,000 ገለ መለ ሂባትኒ ነይራ ሓፍቲ ንዑ ነቲ ሽሙ ብደየገድስ ሳምታይምስ ድሕን ጻማ ረሃጽካ ደይተኸፊልካ ጻማ ናይቲ ረሃጽካ ድሕን ደይረኺብካዮ ብጣዕሚ እዩ ድሕርቐካ። ሕጂ ምስ ኣድማስ እያ ደላ እታ ደርፊ ገዚኦማ ማለት እዩ። ካብ 13 ሚልዮን ገለ ምስ በጽሐት ስጋብ ኣብዚ ዘለናዮ ግዜ እሶም እዮም ገዚኦማ። ቅድሚኡ ኣብ ሓለንጋ እያ ነይራ። ዳዊት ዝበሃል እዩ እቲ ወፂኡ ኣሎ ሽሙ ከማን ብዘይተረዳእና ግን ክኽፈሎ እየ እቲ ሰልደይ፣ ግን መዓልቲ ከይነውሐ ተሕጸርካዮ ክላበወካ ይደሊ። በዚ ኣጋጣሚ ኩሉ ሰብ ክፈልጠለይ ከዓ ደሊ። ኣዝዩ ዘገርም እዩ፣ ከምዚ ዘይተጸበኻዮ ነገር። ኣጋጣሚ እዩ፣ ከም ምስ ሓተትካንስ መጺኡ ከዓ የሕርቐካ። ማራ ዝተሓጎስኩላ እንድያ። ሓደ ግዜ ቴሌፎን እናተዛረብና ሲ ዘሕረቐኒ ነገር ሲ ኣፍሊጥናካ እንዲና ኢልኒ። ምሻሎ መን እዩ እዚ ንዓይ ከፍልጠኒ ገለ ምሻሎ ደሕርቐካ ነገራት። ሕጂ ጽቡቕ ኣይኮነን፣ ኣውደ ዓመት እዩ፣ ንረሳዓዮ። ኣብ ህይወትካ ኖ ማተር እንታይ ኣጋጢሙካ ካብ ስድራኻ ንላዕሊ ዘመድ የብልካን። ኣይነው ሓደ ሓደ ግዜ ልዕሊ ስድራኻ ፈተውቲ ኣለውኻ፣ ኣዕሩኽ መሓዙት ኣለውኻ። ኣብ ዝኾነ ይኹን ጸገም ወዲቕካ ተዓዊትካ ናትካ ባክኣፕ ዝኾኑ ሰባት ኣቦኻ፣ ኣዴኻ፣ ሓውኻ፣ ሓፍትኻ፣ እቶም ስድራ ቤትካ ብሓፈሻ ናትካ ሰባት እዮም። እሶም ምስኦም ግዜ ይሕልፍ፣ ምሳኻ ተዘይሃለዉ ደውለሎም፣ ፍተዎም፣ ኣፍቅሮም፣ እንደገና ከዓ ኣመስግኖም። ብሓንሳብ ስለ ዘለና ሓደ ሓደ ግዜ ኣገደስቲ ዘይኮንና ኮይኑ ክስማዓና ይኽእል እዩ፣ ግን እቶም ኣገደስቲ ሰባት ኣብ ህይወት ስድራኻ እዮም። ሶ ትገብሮ ጉዕዞ ኩሉ ንስድራኻ ኣብ ግምት እንዳእተኻ ተጓዓዝካ ተመራፂ ነገራት እዩ። ብዓብዩ ኣብ 2024 ዝተምሃርኮ ነገር ብዙሕ ዋላ እኳ ተኾነ ካብቶም ዝበለፁ ነገር እዚኦም እዮም። ገዛእ ርእስኻ ንምድሓን ተጓየ፣ ምስ ዜጋኻ ካብ ሰብ ከድሕነካ ኣይክእልን እዩ። ኣዴኻ ዋላ ተደለየት ጥዕና ክትበካ ኣይትኽእልን እያ። ዋላ ተደለየት። ሶ ጥዕናኻ ክትሕሉ ባዕልኻ ክትግደድ ኢኻ። ክደግሞ እየ። ህዝቢ ትግራይ ዝግብኦ ሰላምን ልምዓትን እዩ። ከምቲ ዝፍለጥ ኣብ እዋን ኲናት ብዓሰርታት ኣሽሓት ዝቑጸራ ኣሓት ጉድኣት በጺሕወን እዩ። ነዘን ኣሓት ምሕጋዝ ናይ ኩላትና ጉዳይ ክኸውን ይግባእ። ኣብ ወጻእን ኣብ ዓድን ዝነብሩ ሓገዝ ዝገብሩ ወገናት ከም ዘለዉ ይፈልጥ እየ። በዚ ኣጋጣሚ ከመስግኖም ይፈቱ። ኣነ እውን ብሽልማት ዝረኸብክዎ 50,000 ዶላር፣ ዳርጋ 5.4 ሚልዮን ብር ዝግመት ገንዘብ፣ ኣሸንዳን ሓድሽ ዓመትን ምኽንያት ብምግባር ነዘን ኣብ እዋን ኲናት ጉድኣት ዝበጽሐን ኣሓት ናይ ስራሕ ዕድል መፍጠሪ ክኸውን ከበርክቶ ምውሳነይ ክገልጽ እፈቱ። ብልክዕ TDF ድሮን ተዓጢቑ ኣሎ፣ ጸረ ድሮን ተዓጢቑ ኣሎ። ስለዚ እቲ ኣብ ትግራይ ዘሎ ወታደራዊ ሓይሊ ከምቲ ናይ ቀደም ዘይኮነስ ዝያዳ ቫልዩ ዘለዎ፣ ስትራተጂካዊ፣ ሓያል ዝኾነ ሰራዊት ይህነጽ ኣሎ ኣብ ትግራይ። እዚ ሰራዊት እዚ ናይ ትግራይ ድህነጽ ድማ ምስ ማንም ሓይሊ ኲናት ገለ ንምውላዕ ደይኮነ፣ መጻኢ ዕድል ናይ ትግራይ ዝውስን ሰራዊት እዩ። መጻኢ ትግራይ ዝውስን ሰራዊት እዩ ማለት እዩ። ኣብ መጻኢ ትግራይ ብዙሕ ኮንሰፕት ኣለዉ፣ ብዙሕ ሓሳባት ኣለዉ። ብወገን ኢትዮጵያ ኣለዉ፣ ብወገን ኤርትራ ኣለዉ፣ ብወገን ኣምሓራ፣ ብወገን ዓፋር ዝለዓል ሕቶታት ኣለዉ። እዚ ሕቶ እዚ በብመድረኹ ዝምለስ ሕቶ እዩ። ግን እቲ ዝዓበየ ነጥቢ ንዓና እንታይ እዩ? ኣብ ትግራይ ዘሎ TDF ዝበሃል ሓይሊ ካብቲ ናይ ህወሓትን ካልኦትን ሓይሊ ነፃ ኮይኑ፣ እቲ ናይ ምግባር ዓቕሙ ሓይሉ ብዘመናዊ ኣፅዋር ይዕጠቕ ምህላዉ፣ at the same time ድማ ናይ ትግራይ ሓይልታትን ናይ ኣምሓራ ሓይልታትን ኮኦርዲኔት ገይሮም ንናይ ፌደራል መንግስቲ ዓቕሚ ምድኻም ጥራይ ዘይኮነ፣ ፌደራል መንግስቲ ብኻልእ ንዝደልዮ ነገራት ኣብ ምዕጋት ድማ ዓቢ ተራ ኣለዎ። እቲ ኮመን እቲ ሓሳብ እንተ ደኣ ተረዲእኩም ኣሎ ማለት እዩ። ኣብ ትማልን ብቕትማልን ናይ ዓፋር ነፃነት ግንባር ዝበሃል ኣሎ። ናይ ዓፋር ነፃነት ግንባር ናይ ኢትዮጵያ ዓፋር እዩ። ሕቶ ናይ ነፃነት ኣልዒሉ ኣሎ። ሕቶ ናይ ነፃነት ኣልዒሉ ኣሎ። ዓፋር ኢትዮጵያ ነፃ ሃገር ክኸውን፣ ብሪፈረንደም ድዩ ብድሌቱ ተደልዩ ምስ ጅቡቲ ድዩ ተደልዩ ምስ ኤርትራ፣ እቲ ህዝቢ ዝውስኖ ውሳኔ እዩ። ስለዚ እቲ ናይ ዓፋር ምንቅስቃስ ባዕሉ ኣብ ሰመራ ዶ ገለ ኢሉ ኣብ ዝፈጠሮ ሽግር ካልእ መዘዝ ሒዝሉ መፂኡ ኣሎ። ቅድሚ ዓመት ገለ ነጊረኩም ነይረ። ናይ ዓፋር ምንቅስቃስ ሲምፕሊ ኣብ ሓደ ዋላ ናይ ኤርትራ ዶ ናይ ዓፋር ገለ ኢልካ ትውድኦ ነገር ኣይኮነን። ናይ ዓፋር ምንቅስቃስ ሒዝዎ ክመፅእ ዝኽእል መዘዝ ብዙሕ እዩ። ምክንያቱ ዓፋር ነፃ ሃገር ይኹን ድብል ሓሳብ ሒዙ እንድሕር መፂኡ ሲ ኣየናይ ዓፋር እዩ እንተኢልና፣ ዓፋር ብመግዛእታዊ ውዕል ኣብ ሰለስተ እተኸፈለ ህዝቢ እዩ። ስለዚ ሓደ ዓፋር ሓደ ሃገር ክፍጠር እንድሕር ኮይኑስ ንኢትዮጵያ ትንክፍ፣ ንኤርትራ ትንክፍ፣ ንጅቡቲ ትንክፍ። ስለዚ ክፍታሕ ድኽእል ሽግር ኣይኮነን። ስለዚ ናይ ዓፋር ምንቅስቃስ ብዓሊ ሚራሕ ድምራሕ ሓያል ውድብ እዩ። ብደቁን ደቂ ደቁን ኣለዉ። እዚ ግዙፍ ውድብ እዚ ናይ ነፃነት ሕቶ ኣልዒሉ በንፃር ናይ ፌደራል መንግስቲ ዕጥቃዊ ብረት ጀሚሩ ኣሎ። እዚ ዕጥቃዊ ብረት እዚ ድማ ኣብ መንጎ ኤርትራን ዓፋር ኢትዮጵያን ዝርከብ ዶብ እዩ ጀሚርዎ ዘሎ። ነዚ ስለ ደስግኦ ፌደራል መንግስቲ ድማ እቲ ኣብ ሰመራ ከፊትዎ ዝነበረ ወታደራዊ ታዕሊም ንተጋሩ ሓራ መሬት ገለመለ ናይ ዓፋር እሪራይ ገለ ጀሚርዎ ዝነበረ፣ ሓደ ክልተ ትግርኛ ከዓ ናህና ጀሚርዎ ዝነበረ ካብኡ ርሒቑ ናብ በዓል ብላቴ ንውሽጢ ኢትዮጵያ ወሲድዎ ኣሎ። ቢኮስ እቲ ከባቢ እቲ ደቂ ዓፋር ነንሕዶም ብጣዕሚ ኮኦርዲኔት ዝኾኑ ህዝቢ እዮም። ሓደ ህዝቢ እዮም፣ ሓያላት እዮም። ኣብ ዓፋር ዘሎ ህዝቢ፣ ኣብ ዓፋር ኢትዮጵያን ኤርትራን ዘሎ ህዝቢ ኣት ዘ ሴም ታይም ስምዒታቱን ኢንፎርሜሽን ጋዘር ናይ ምግባር ነንሕዱ ናይ ምትሕጋዝ ሓያል ስለ ዝኾነ ብቐሊሉ ስግኣት ከብፅሓሎም ይኽእል እዩ በቲ ናይ ተፈጥሮ ኩነታት ናይ ዓፋር ድማ። እሺ ኣሕዋት፣ ሎማዓንቲ ሒዘልኩም መፃኹ ቪድዮ ነዚ ይመስል ነይሩ። ክሳብ ዝረኹም ሰዓት ሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀፃሊ ብካሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።